መሃይምነት ናብ ዝተሓተ ደረጅኡ ንምውራድ ሓያል ንጥፈታት እዩ ክካየድ ጸኒሑ። ከም ውጽኢቱ ድማ ቁጽሪ መሃይማን ካብ ግዜ ናብ ግዜ እናተሓተ ይመጽእ ኣሎ። ኣብ ዞባ ማእከል ኣብ ዝተገብረ ገምጋማዊ ኣኼባ ሸቶ ሚሌኑም ካብ ዝጠለቦ ውጽኢት እቲ 90 ሚእታዊት ከም ዝተተግበረ ተገሊጹ። ኣስቴር ገብራይ ንዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ 2015 መጠን ምጥፋእ መሃይምነት ናብ ዜሮ ንምውራድ ብዝተሓንጸጸ ሸቶ ሚሌኒየም ኣብ ዞባ ማእከል 90 ሚእታዊት ናይቲ መደብ ብኣድማዕነት ከም እተተግበረ፣ ውጽኢት 13 ዓመታት ትግባረ መደብ ምጥፋእ መሃይምነት ኣብቲ ዞባ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ሓለፍቲ ጨናፍር ሚኒስትሪ ትምህርቲ እቲ ዞባ፣ ወከልቲ ንኡሳን ዞባታትን ኣነባበርቲ ዓድን ዝተረኽብሉ ብ9 ጥሪ ዝተኻየደ ገምጋማዊ ኣኼባ፣ ኩለን ንኡሳን ዞባታት ማእከል በብእዋኑ ከካይድኦ ብዝጸንሓ መደብ ምጥፋእ መሃይምነት ዘተባብዕ ውጽኢት ከም እተመዝገበ ተገምጊሙ። ንኡሳን ዞባታት ናይ ዘካየድኦ ወፍሪ ምጥፋእ መሃይምነት ብልጫታትን ድኽመታትን ብዝርዝር ድሕሪ ምቕራብ፣ መደብ ትምህርቲ ንዓበይቲ ባህሪኡ ምስ ግዜ ዝኽሰትን ተወሃሂድካ ዝስራሕን ከም ዝኾነ ተገሊጹ። ምጥፋእ መሃይምነት ኣንቢብካን ጽሒፍካን ናይ ምኽኣል መበገሲ እምበር፣ ናይ መወዳእታ ዕላማ ስለ ዘይኮነ፣ ቀጻልን ዕቱብን ምክትታል ከም ዘድልዮ ክበርህ እንከሎ፣ ገና ናይ ትምህርቲ ዕድል ዘይረኸቡ ቆልዑን ዓበይትን ስለ ዘለዉ፣ ኩለን ንኡሳን ዞባታት ጎስጓስን ሓባራዊ ዳህሳስን ብምክያድ፣ ነቲ ክብጻሕ ተደልዩ ዘሎ ሸቶ ንምስማር ጻዕርታት ክካየድ መዘኻኸሪ ቀሪቡ። ኣብ መዛዘሚ እቲ ኣኼባ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሓመድን ሓላፊ ምምሕዳርን ፋይናንስን ዞባ ማእከል ኣቶ ብርሃነ ነጋሽን ኣብ ዘስምዕዎ ቃል፣ ኣብ ምጥፋእ መሃይምነት ንኡሳን ዞባታትን ምምሕዳራት ከባብን ዝገበረኦ ኣበርክቶ ውጽኢታዊ ምንባሩ ጠቒሱ፣ ሸቶ ሚለኒዩም ንምውቃዕ ኩለን መሻርኽቲ ተረአን ከዕዝዛ ተላብዮም።